ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት ካብ ዘመን ቶይስ። ዘመን ቶይስ ካብ 2018 ጀሚሩ ከቕርቦም ዝጸንሐ ብዓይነቶም ፍልይ ዝበሉ መምሃሪ ቋንቋ ትግርኛ፣ ሕጂ እውን ንደቅኹም ካብ ስክሪን ነጻ ንምውጻእ፣ ዕቤቶምን ናይ ቋንቋ ብቕዓቶምን ክብ ብምባል ንቕድሚት ዘሰጉሙ መጻሕፍትን ናይ ድምጺ መጻሕፍትን ቀሪቡ ጆባእ ይብለኩም። ንእሽቶ መጽሓፈይ፣ መሰረታውያን ፊደላት ትግርኛ ብህያው ኣሳእል ዝቖመት ናይ ጀመርቲ መምሃሪት መጽሓፍ። ቸ፣ ቻነያ፣ ቸ፣ ቹ፣ ቺ፣ ቻ፣ ቼ፣ ቺ፣ ቾ። ልሳን ሕርሻ እንስሳ። ድምጺ እንስሳን ሓጺር ዛንታ መሳሊ ዝሓዘለትን ህጻናት እንዳተዘናግዑ ክመሃሩላ ዝኽእሉ መሳጢት ኮይና፣ ብተወሳኺ ንባህልና መሰረት ገይሩ ምስ ደቅኹም ፍቕሪ ዝዘርኡ መዛሙር ሕንጢትን ዕንዱን ዝሓዘት ናይ ድምጺ መጽሓፍ እያ። ሕንጢት ሙኖ ኣቲ ሕንጢት ሙኖ፣ ርእይ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ። ፊደላተይ፣ መሰረታዊ ናይ ትግርኛ ስርዓተ ትምህርቲ ዝሓዘት፣ ንመማህራን እውን እንተኾነ ከም መወከሲ መጽሓፍ እተገልግል ዓባይ ህያብ ንወለዲ። መኣስ እዚ ጥራሕ፣ እታ ብዙሕ ተደላይነት ዘለዋ ኣብ ዕዳጋ ተወዲኣ ዝነበረት ልሳን ህጻናት ንሳልሳይ ግዜ ተሓቲማ ተዳልያትልኩም ኣላ። ዘመን ቶይስ ንነፍሲ ወከፍ ሕንጻጽ፣ ሕብሪ፣ ኣሳእል፣ ፊደላትን ቃላትን ብደቂቕን ረቂቕን ፈቲሉ ኣሊሙ ከም ዘቕርቦም ውጽኢቱ ይምስክሩ። ዝያዳ ሓበሬታ ዘመን ቶይስ ወይ ድማ ሮራ ፕሮዳክሽን ምውካስ ይከኣል። መሳርሕትና መከፋፈልቲ እዘን መጻሕፍቲ። ዕንዱ ወደይ፣ ዕንዱ ወደይ፣ ኣንባር ኢደይ ሕንጥልጥል ክሳደይ። እዋይ፣ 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 እዋይ ዓይነይ፣ እዋይ ዓይነይ፣ እዋይ ዓይነይ፣ እንታይ ግዜ ኢና በጺሕና? እዋይ፣ ኣንታ ኣምላኽ፣ ብእምነት ሞባይልካ ሂብካዮም ሰነዳትካን ሕሳብካን ዝሰርቁሉ ግዜ። እዋይ ኣነ፣ እዋይ ኣነ ዝበልዐት ከብዲ ትርገም። እንታይ ደሓን፣ እንታይ ኾንኪ? እንታይ ክድሕን ደኣ? እንዳ ዘድሕን ዶ እንዳልቀስኩ እንዳጓዓኹ መፅየ ኣለኹ? ማማ፣ ንሕና ከኣ ሰንቢድና ድላይካ ኣዝዝ፣ ድላይካ ኣዝዝ እንዳበልና ኮቦሮ ክንሃርመላ እሞ ሽዑ እታ ብልባ ዘላ ክትእዝዝ ስለ ዝደለየት። ኪድ፣ ከብቲ፣ ከብቲ እውን ከብቲ። ክንዲ ደሓን ዲኹም ምባልሲ ላግጺ ተራእይካ? ማማ፣ ሰሪሐን ዝሰኣንኦ ኣጉሪዐን ረኽብኦ ከም ዝበሃልሲ ይኸውን ኢለ እየ ግምተይ ዘቕርብ ዘለኹ። ኣንታ ኣምላኽ ኣቦይ፣ ጠላማት ክትርኢ ከለኻስ እቲ ዝረኣኻዮ ክትምስክር እባ ብኣካል ውረደና በጃኻ። ዋይ፣ እንታይ ኾንኪ? ዝበልዐ በሊዑ፣ ዝወሰደ ወሲዱ፣ ዝጠልመኪ ዶ ኣሎ እዩ? ኣንቲ ማማ፣ ንብስራት ክትነግር ኢኻ እትሕጎስ እምበር፣ መርድእስ እንተ ክሰምዑ ትረፍኪ በጃኺ። እቲ ይኹን እቲሲ ንገርኒ፣ ኣብ በይንኺ ውሽጢ ሒዝኪዮ ከ እንታይ ጽቡቕ ክበኪ እዩ? እዋይ፣ እዋይ፣ እንቋዕ ጥራይ ባባ ይሃሎ። ኣቦይ ዘጋድ ነቦይ ዓንዳይ ተለቅሑልና ኢሎም ዝወሰድዎ 10,000 ጠሊሞሞ። ኣድዮ ፋኖ! ኣቲ ማማ ስቕ ዲኺ ትብሊ? ዋላ ሰንቢድኪ እባ ፌንቶ ውደቒ። ባባ ሓዊ ክመስል ኣይረኣየክን እዩ ዘሎ። ኣብዚ ገዛ እኮ ዝዓርቀኪ ሰብ ወላ ሓደ የለን። ውይ፣ ኣንቲ ሓቂ እኮ እዩ ሮቤል ወደይ። ኣንቲ ብልብኺ ዲኺ ዋላ ዘህዘር ትፊእኺ ዘለኺ እስኪ ንገርኒ። ኣንቲ ማማ፣ ኣነ ናይ ብሓቂ እየ ዝዛረብ ዘለኹ። ዋና ገዛ ናይ ዓመት ኣይከፈልኩምን ውጹ ምስ በልዎም፣ እሶም ከኣ ካብ ኣቦይ ዓንዳይ ዝወሰድዎ ገንዘብ ክሒዶሞም እብለኪ ኣለኹ። እውይ፣ ዋሓቂ ክዝዳ። ባባ ይስማዕ። ባባ ደኣ ነበይ ዘጋል ዝረኸበ መሲልዎ ነዝማዱ ክዘጋልሎም እዩ። ኣቲ ዊንታ ጓለይ ሓቅኺ ዲኺ? ውይ፣ ውይ፣ ዓንዳይ ኣማንን እሙንን ሲ ይከሓድ። እገርም እዩ። ጥልመት እኳ ጥልመት እንተኾነ፣ ኣብ ኣማኒኻ ክኸውን ከሎ ግን ዝያዳ እዩ ዝኸብድን ዘርምምን። ወይ፣ ኣቲ እንታይ መዓት እዩ? ኣይ፣ ደብሮምሲ እዚ ንኽሰምዕ ኢኻ ንዘጋል ወሊድካ ገዲፍካለይ? ወይ ኣነ። ኣንቲ ደሓን ግደፍዮም እንዶ። ውዒሉ ሓዲሩ እኮ ንዑ እዩ ክኸፍኦ። ዝኸፍኦምስ እባ ብዙሓት ኣለዉ። ባባ ምስ መጸ እኮ ዓምጻ ዓምጾ ንማዕጾ ዝበሃል እኮ ኣሎ። ባዕልኻ ትፈልጥ። ኣንጸርጺሩ ዓንጻንጾ ንቤተሰብ ዘገላንጎጾ ክገብሮ እዩ ማለትካ ድዩ? እንታይ እሞ ዓንጻንጾ ኣናጉጾ ዘየብል መዓስ ኮይኑ? ኣንታ ፈጣሪ ሓደራኻ ባባ ምስ መጸስ ከከም ቅርበትና ገይሩ ከም ዘናጉጸና ግበረና ኢኻ። ኣነ ነቦይ ዘጋል ወዲ ሓፍቶም ምዃነይ ጽቡቕ ጌርካ ትፈልጥ ኢኻ። ካባይ ዝቐርብካ ብዙሕ ኣሎካ። ኣይትልፍ ኣቢልካ ሂብካኒ። ከምኡ ማለተይ ኣይኮንኩን። ኣነ ነቦይ ዘጋልሲ ብምንታይ ከም ዝብጽሖም እየ ክሕብሮ ጸኒሐ። ኣቲ ደቀይ ክሕግዝዎ ኢሎም ንወዱ ንኣሜሪካ ኣትዮምሉስ እቲ ጽቡቕ ኢዶም ጉድወል ኢሉ። ወዱ ክሰደሉ ምስ ጀመረ ኣቢ ዓንዳይ ኣየድልይዎን እዩ። እታ ምኽንያት ደኣ ንሳ እንድያ። ዝኾነ እንተሎስ ኤራ ወድና ኣለና እኮ እዩ ዘረባ። ኣቲ ነታ ነብሱ ከ እንታይ ሒዝላ? እቲ ጥልመት ሓጢኣትን ዕዳን ምዃኑስ ኣይስቆሮን? ዋ ማማ፣ ነገር ፋራ መከራ ክበሃል ኣይሰማዕኽን ዲኺ? ድሮ እታ ኣብ ሰማይ ሓሊፋ ዘላ ሓጢኣትከ ብሓዋላ ዘደቓቕሰሉ ድዩ መሲልዎ? ዘባብል ሓጢኣቱሲ ብዶላር ክስረዘሉ፣ ዋላ ኣብ ሰማይ እንዳ ሓዋላ ደለዎ እዩ መሲልዎ። እንታይ ኢሉ? እወይ፣ እምበር ፈታዊኻ እንተ ከሓደካ ደኣ ደይ ዕዳ ቀለለ እዩ። ማማ፣ ማማ፣ ከመይ ጌርኪ ኢኺ ነዚ ነገር ትቐልዮ ዘለኺ? ከምቲ ባባ ኣፍቂሱ ዝሓርቆ እዩ ዝመስለኪ ዘሎ፣ ምሽ? እወ፣ ሕርቃን ተበሉኺ ጸዋር ክጻወሮ ዘይክእል ሕርቃን እኮ። ካም ብሓደ ኣፊቱስ ደሽሚላስ ደሓን ኩን ኣበሃሊ። እዋይ ዘጋል ካሕዳይ፣ እዋይ ደብረንጉድ ወሊድካለይ፣ እዋይ ኣቲ እንታይ መዓት እዩ፣ ወይ ስሙ ዝኽፉእ። ዋ፣ ኣቲ ማማ ቅልል ኣቢልኪ እባ ኣይትርኣዮ። ኢድኪ ቆራዕራዕ እንዳበልክሲ፣ ዋይ ዶ ቆልዑ ተመጺኡ እንታይ ክብለኒ እዩ፣ እዋይ እንታይ ክብለኒ እዩ እንዳበልኪ እባ፣ ዋ። ኣያ ዘጋል ዘመድኪ ዶ ኣይኮነን? እዋይ ኣታ ስሊ ከመይ ዘቃጥነለይ ዘሎ። እሞ መሕደሪ እባ ድለይለይ። እውይ፣ እዋይ፣ እዋይ፣ ወዲ ደብረንጉድ ጌርካኒ። ኣቦይ ደብሮም እንተተባህለን ወዱ ኸኣ ኣሜሪካ ስለ ዝኣተወንሲ ኣብ ናይ ደብሪ ሃብቲ ዝተሰቕለ እዩ መሲልዎ ዘሎ። ኣበይ እሞ ብሰንኪ ክፉእ ግብርኻ ካብ ደብሪ ክፉእ ኣጻዳድፋ ከም ትጸድፍ ዘንጊዖሞ ማለት እኮ እዩ። ኣንታ እንታይ እየ ዝገብሮ ዶ ወጭ እንተመጺኡ እኮ ወዶ እኮ ክንዓርከይ ጠሊሞ ኢሉ ብዛ ገዛ የስፍረንን እዩ። ዋ፣ እምበርከ ገጽ ባባ ክትርኢ ትሓስቢ ኣለኺ? ንሕና እኮ ኣኮ ክብ ዝገበሮ ገጽ ኣቦናን ገጽ ዓርኪ ኣቦናን ክርኢ ከሕፍረና እዩ። እሞ እንታይ ደኣ ኣለይ ዝገብሮ? እንታይ ክገብር? ከም ዝሃበካ ምቕባልን ምድካርን እዩ እምበር እንታይ ደኣ እሞ ካልእ ዝግበር ኣሎ? ተተሓቢእኺ ከኣ ኣበይ ከይዳ ኢሉ ንዓና እዩ ክሳህለና። እሞ ንኣበሎም ንሰናይት እንዶ ክነግሮ። ዋይ፣ ሕጂ ንሶም ይኣኽሎም። ገለሎም ንወዶም ይንገርዎ። እሞ ሕራይ ንሱ ሓይሽ። ብመንገዲ ኣበሎም ገይረ ንዑ ክነግሮ። በቃ ጽቡቕ። ንዖም ንርከቦም። ተኣብዮም ግን ንሄለን ነጊርና ኣብታ እንዳ ፖሊስ ጠፊትካ ምድካሮም ጥራይ። ስኢልካ ነዛ ቁርስና ወይ ኢሎም። ከርክበካ እየ። ውይ። ኣርክብኒ። ወይ ኣቲ ርእሰይ ሞትኩ፣ ወይ ኣቲ ኢኽ ነጊርክኒ። እዋይ ኣነ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቢ ዓንዳይ። ወይለከ፣ ወይለከ። ከመይ ሓዲርኩም? ደሓን ሓዲርኪ? ከመይ ሓዲርኪ? ሰላም ድዩ? መስገኖ፣ መስገኖ። በዛ ቁሪ ደኣ ኣብዚኣ ኮፍ ኢልኩም ደኣ። እዋዕ፣ እንታይ ክንገብር? ኣብዚኣ ደኣ ኮፍ ኢልና ክንዕልል እንታይ ደኣ? ባባ ኸኣ መገሻ ኣብዚሑስ ኣጸሚኩም እዩ ዘሎ። ኣንቲ ናይ ደወጭ ዘለ ምኾነ ናይ ተይ ኣብርሀ በርሀ እምበሪ ንህልኪ ኣብዚኣ መጸካ ኣለኹ ኢሉ ቀንፈዘው ኣቢሉኒ። ዋ፣ ኣቦይ በርሀ ደኣ ናበይ እዮም ዝመጹ? ሕጂ ዶ ኣይኮነት ንሰበይቶም ልኢኻቶም እኽሊ ሒዞም ንሾቕ ክወርዱ ዝጸንሑ ሳይክል ገይሮም? እንታይ ኢኺ ትብሊ ኣንቲ? እሞ ስሒተ እየ ኣብርሀ ዝበልክዎ። እሞ ሎምሲ ምያ ገይሩ። እ? ኣቱም ኣቢ ዓንዳይ ኩሉ ግዜ ዶ ትሓምቕ ኮንካ ንሱ ደኣ? ግዳስ ኣነ ኣብዚኣ በይንኹም ምዃንኩም ደስ ስለ ዘይበለኒ እየ። ሓቅኺ እንዲኺ፣ ግና ንስኒ ኣልቦ፣ ንስራሕ ኣልቦ ሲ ርኢኺ ኣብታ ዝጠዓመቶ ምጽእ ኢሎም ተዕሊሎም ዝኣክል እዩ። እ? ንሱ ደኣ ኣብ ቅድሚ ስራሕ ኣይትጽናሕ እንዲኻ ዝበሃል። ሕጂ ሓቂ ተዛሪብኪ ርኢኺ ኣለኺ። እ? ዕላልሲ ድሕሪ ስራሕ፣ እ? ዕረፍቲ ብዝረኸብካሉ ግዜ እዩ ጽቡቕ። ጽቡቕ ኣለኹም። እወ፣ እሱ እዩ ንሱ እየ ኸኣ፣ ውይ፣ እንታይ ደኣ ደዊላ እንታይ ኢላትኒ? ሓቃ ድያ? ሄለን ጓለይ፣ እንታይ ኢላትኪ ድያ? እንታይ ደኣ ብትም ኣቢ ዓንዳይ ዳፈለጥኩም ትሓቱኒ? ብዛዕባ ዳቦይ ዘጋል ጠሊሞሞም ዝበሃል ዘሎ ኸ? ኣንቲ ሄለን ጓለይ፣ እንታይ እሞ ክንብል ኢና? ንነብሶም ከሓዱ። እዋ። እምበር ከ ኻን ብዓ ሓደ ኣፊቱስ ጥልም ጥልም ኣቢሎምኹም? ኣንቲ ጓለይ፣ ንሕና ስታ ዝከኣለኒ እንዳገበርኩ ስጋብ ሕጂ ኣብዚኣ በጺሕና። እንተ ንሳቶም ግን ሰብኣዮም ሰበይቶም እታ ዘመልክዋ ገይሮም ኣለዉ። እንታይ እሞ ክንብል ኢና? እዋ። እሞ ፍቑር ፍርሃት እግዚኣብሔር የብሎም እንድዩ? ኣንቲ ኣብ መንጎና ሰብ ዘይምንባሩ እምበሪ፣ ከምዚ ትብልዮ ዘለኺ ኣብ መንጎና ሓደ ኣምላኽ ከም ዝነበረ ኣይዘከሩን። እሞ ደሓን ኣነ ብሕጋዊ መንገዲ እንታይ ክሕግዘኩም እኽእል? ኣንቲ ሄለን ጓለይ ንእዋኑ ዝተዓወቱ ዝመስሎም ዘሎ እምበሪ፣ ካብ ሕጊ ዝዓበየ ነገር እኮ ፈጣሪ ባዕሉ መቕጻዕቲ ከውርደሎም እዩ። ንሱ ደኣ ኣበይ ከይተርፎም ኢለ ሓቅኹም ኢኹም። ኣነስ እቲ ገንዘብኩም ብላሽ ከይተርፍ ኢለ እየ። ደሓር ከኣስ መስካሪ ዘይብሉ ኣበይንኹም ዲኹም ሂብኩሞም ኮንኩም? ኣብ ማእከልና ካብ እግዚኣብሄር ዝዓቢ መስካሪ ዘሎ እዩ። እቲ ፍርዲ ከኣ ንዑ ሂበዮ ኣለኹ። ንሱ ደኣ ሓቅኹም ኢኹም። ካብ ናይ እግዚኣብሄር ዝዓቢ ፍርዲ የለን። ግን ናይ ፈጣሪ ፍርዲ ከኣ ድንጉ ኮይኑ። ኣይድንጉን፣ ኣይድንጉን። ደይ ንግዚኡ ከምዚ ከዘንግዓና ወይ ከኣ ዝተዓወትና መሲልና ሪኤ ከለኺ፣ ብስኽራን ፈራዕ ፈራዕ ክንብል እንዳኣሉ ዝድንጉይ። እሞ ጽባሕ ክንራኸብ እሞኒ፣ ገንዘብ ከይጽግመኩምሲ ካብ ባንክ ውጽኤ መቃነይ ይኽበኩም። ኣይ፣ ኣይፋልክን ኣቲ ሄለን ጓለይ፣ ተሰኪፍኩ ዶ? ደሓን፣ ደሓን፣ ክሳብ ክንድኡ ኣብ ጸገም ኮይበጻሕኩም። እቶም ኣባ ዓንዳይ፣ ነቶም መመላእታ ክኾነኩም ዝተለቃሕኩምሎም ከኣ ኣብ ግዚኡ ክትመልሱሎም። ደሓን፣ ደሓን፣ እዛ ጓለይ፣ ንመን ዶ ሂበዮ? ንፈጣሪ እንዳኣለ ሂበዮ። ንዓታቶም ከኣ ሪኤ ከለኺ ሓንሳብ ጽንሑ ብሎም። ዋ፣ ኣቱም ኣባ ዓንዳይ በጃኹም እንዶ ስምዑኒ። ኣይፋልክን እዛ ጓለይ፣ ደሓን። ዋ፣ ንጽጉም ምሃብ ማለት ከኣ ንፈጣሪ ምሃብ ማለት እዩ። እወ፣ እቲ ዘለቃሕክዎም ገንዘብ ከኣ ሪኤ ከለኺ ፈጣሪ ባዕሉ ክመልሰለይ፣ ባዕሉ ክመልሰለይ፣ ናብኡ ሓዲገዮ ኣለኹ። ዓጽሚ ዝገጽሲ ዝገጾ እምበር ዝግየጾ ይርእን እዩ ክበሃልሲ ሓቂ እባ እዩ። ሓቅኺ፣ ሓቅኺ። እወ፣ ነታ ብጥልመት ዝተዓወቱላ እምበሪ፣ ጥልመት እንታይ ከም ዘውርደሎም ዘይፈለጡ ዘለዉ፣ ዘይተረድኦም። ሓመድ ሳእንኹም ስዒሞም ከም ዘይወሰድዎስ፣ ሕጂ ከምዚ ክፈድዩኹም ኣቱም ኣባ ዓንዳይ? ኣንቲ ናይቲ ዘጋል ቦጃል ስረ ገድድ። ዋ፣ እንታይ ኢኻ ክዳን ስለ ዝሰኣንካ ዲኻ ኩሉ ሻዕ ነዛ ካቦት ትገብራ? ዶስ ዋላ ትልምነላ ኢኻ ኣይብለንን? ዋ፣ ኣቱም ኣባ ዓንዳይ፣ ናይ ብልብኹም ዲኹም ክንዲ ዝብድዐ ዘዛሪቦምኹም? ናይታ ሰበይቱ ኸኣ ገድድ ነህትልክስ፣ ንሳ ኸኣ እዚ ጨርቂ ሳሎንናሲ ጻዕዳ ስለ ዝኾነስ ከይተርስሕዎ ድኳ ከምጻልኩም ኢላስ ድኳ ኣይተምጻለይ? ኣንታ ሓቆም ባዮም ዘይፈልጦስ ሜስ የጥርጦ ክብልዎ። ዋ፣ ኣንቱም ኣባ ዓንዳይ ጋግዮምኹም ደኣ ከይኮኑ? ኣነ እውን ከምኡ ጠርጢረ። እንተኾነ ግን፣ ዋ፣ ካብዛ ገጸይ ንላዕሊ እኮ ነዛ ጸይራትሎም ትኸይድ ዝነበረት ካቦተይ ይፈልጥዋን ይፈትውዋን። እሞ መወዳእትኡ ንስኹም ከ ኣብ ድኳ ኮፍ ኢልኩም ማለት ድዩ? ኣይ፣ ኣነስ ገንዘበይ ደልየ፣ ገንዘበይ ሃቡኒ ይብሎም። ዋ፣ ናይ መዓስ ዝሃብካና ገንዘብ ኢሎምሲ ክሕድ፣ ኣነ በዛ ሕብረት ሓፊረ ሃዲመ ወፂአ። በቃ። እንታይ ዳ ክገብር? ቁሩብ ኣብ ኢድና ሓዝናን ወይ ገለ መመኽነይታ የቕረቡልኩም? ኣይ፣ ኣንቲ እምበርከ፣ እቲ ወዶም ለቅነሲ ኣጥዒ ኣቢሉ ከም ዝሓወለሎም ዘይፈልጥ ዶ መሲልኪ? ደሓን ኣቦይ ዓንዳይ መዓረይ፣ ኣነ ዝኾነ ነገር ክሳብ ዝገብር፣ ሕጂ ግን ምስታ ምስ ባባ ኮንኩም ትዕልሉላ ቦታ ኣቦይ በርሀ ምስ መጹኹም እዚኤን መዕለሊ ክኾናኹም እየን። ኣይ፣ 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 ኣይ። ቻው ኣቦይ ዓንዳይ፣ ሕራይ በሊ፣ ሕራይ እዛ ጓለይ፣ ኣቲ ብረኽቲ፣ ሓሳብ ልብኺ ኣስምረልኪ። ኣሜን፣ ኣሜን። ኣይ፣ እዛ ቆልዓ ሰኪፋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ። ኣታ ከመይ ኢኺ ትስኺ? ሕጂ እግርግርኻ ክርክበካ ኢልክሲ፣ እንታይ ኮንኪ ደንጒኺ? ዋ፣ እንታይ ትሓፍር እንዲኻ ኸ? ዋ፣ ትመጽእ ኣለኻ ይበልካ ንስኻ እምበር ሰባት ጽዒንካ ዝኸድካ እንዳ እግሪ እግርኻ እንደ መጽእ። ወይለ፣ ሓውታ በጺሐ ክሳብ ዝመጽእ ዲኺ ተጸቢኽኒ? በሊ ኣንጸርጽሮተይ መሊሰያ ኣለኹ። ከምኡ እንተበልካ ክሓይሽ እዩ። እንተዘይኮይኑ መቕጻዕትኻ ንፋታ ኣብታ ፋንታ እዮም ክትከፍላ ኢኻ። እሞ ንዓኺ ካባኺ ሓሊፉ እንታይ ዶ ኮነኒ? ኣነ ንዓኺ ዘይከውን ድየ? ውይ፣ ኣምነለይ፣ ኣምነለይ። ደሓን ግን ሕጂ እዚ ንሻሂ ገለ ኢልና ነውጽኦ ዘለና ንዓቅቦ። ምዃኑ ሓቅኺ እኮ። ኣቲ ዊንታ ሓፍተይ፣ ኣነ እዚ ጉዳይ ናይ ኣቦይ ዓንዳይሲ በቃ ካብዚ ርእሰይ ምውጻእ ኣቢኒ። ውይ፣ ኣታ ናይ ኣቦይ ዓንዳይ ደኣ ዘስደምም እንድዩ። ክንዲ ዘኾለስኩ ኢደይ ተነኸስኩ እኮ እያ ረኺባቶ። ዋ። ኣቲ እዚ ኩሉ መዋእሎም ተለቂሖም ካብ ጅቡኦም መሊኦም ከምዛ ዘይመልሱ ኮይኖም። ኣንታ እንታይ እሞ ኣብዚ ግዜ እዚ ኮነ ክትጠልምሲ ዘየሰክፍ እዩ ኮይኑ ዘሎ። ብዝሓለፍካዮ ትሰምዖ እኮ መርመም እኳ እዩ። ናይ መርመምከ? ጥልመት ገንዘብ፣ ጥልመት ንብረት፣ ጥልመት ቃል ኪዳን፣ ጥልመት ዕርክነት፣ በቃ ኩሉ ጥልመት፣ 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 ጥልመት። ንዓርክኻ፣ ንሓውኻ ዘይትኣምነሉ ግዜ እኮ ኢና በጺሕና። ሓቅኺ እንዲኺ እሞ። ሓደ ኣቦኡ ብህይወት ከሎሲ ኣዕሩኽቲ ኣቦኡ ኣራግጽ እዮም ወዲኦሞም ነይሮም። ኣቦኡ ምስ መተ ግን ቅልቅል ምባል ምስ ኣበይዎ፣ ኣቱም ኣዕሩኽ ኣቦይ፣ ኣቱም ኣዕሩኽ ኣቦይ፣ እዛ እግርኹም ደኣ እንታይ ጎነፋ? ድሕሪ ቀብሪ ባባስ ብኣባ ኣቢለን ዝተርፋ። እንታይ ረኸበኩም ካብ ሞት ዝኸፍእ? ከለኻ ዘቕብር፣ ከለኻ ዘጥፍእ። በጃኹም ባሞ ንጎረቤት ብዘደንጹ፣ ጭራሽ ካብ ትቕበጹ፣ ኣክንዲ ዝለመድኩሞ ዊስኪ ዋላ ማይ ትጉጽጉጹ፣ ኣክንዲ ዝለመድኩሞ ዝሕላ ዋላ ሽሮና ተልምጹ፣ ኣብ ዓመት ሓንሳብ ይትለይ እንዶ ምጹ፣ ፍቕርናን ሰሓቕናን ተቋዲስኩም ክትወጹ ኢሉ ዝገጠመ። ሓቆም። እዋ፣ ስምዓኒ እሞኒ፣ ኣቦኦም ከሎ ነቲ ገጻ ይግህጽዎ ነይሮምሲ፣ ንሱ ምስ ሞተ ደኣ እንታይ ሸረቦም? እዚኦም ዘመድ ከብዶም ንገንዘብን ንብልዕን ንመስተን ዝነብሩ ሰባት ጥራይ እዮም። ኣታ ካብኦም ዝኸፍኡስ ኣለዉ እንዶ? ዕዳ ሃንደበት ኩልፍ ኢሉ ዝሞቶም ዓርኮም ዝበልዑስ ኣለዉ እንዶ? ደሓር ከኣ ድኽነት ደቂ ዓርኮም ክርእዩ ዝደልዩስ ኣለዉ እንዶ? ቀደም ሰብ ከምዚ ናይ ሳምሶም ዓርከይ ሃንደበት እትን እትን ከይበለ ወይ ከኣ ከይተላበወ እንተ ደኣ ሞይቱ፣ እቲ በዓል ዕዳ ባዕሉ እዩ ንገዝኡ ከይዱ ዕድኡ ዝመልስ ነይሩ። ዋ፣ ሕጂ ከኣ ንኸምስሉ ዓርከይ፣ ዓርከይ፣ ዓርከይ ኢሎም ነብዑ። ጥውይ ኢሎም ከ ገንዘቡ በልዑ። ጌጋ እሞ እዚ ብእምነት ጀመርካዮ ብእምነት ኢኻ ክትውድኦ ዘለካ። ተረዲእኽኒ? እዚ ኸኣ ካብቲ ሓደ ክቡርን ሕፉርን ዝኾነ ባህልናን ልምድታትናን። ሓቅኻ እንዲኻ እሞ፣ ኣባሓጎታትና እኮ ክለቃቕሑ ከለዉ ንኸይጠላለሙ እዮም ዝመሓሓሉ ነይሮም እምበር፣ እገለ ምስክር ክትከውን ኢኻ፣ እገሊት ምስክር ደብሉ ነይሮም እዮም። በቃ እወ ሓቅኺ ኣለኺ። እምነት እያ ወሓስና በሃልቲ እዮም ነይሮም። ንሳ ኸኣ ተድሕኖም ነይራ። ሓቅኻ እንዲኻ እሞ፣ ሕጂ እውን ቱፍ በለለይ። ውዒሉ ሓዲሩ ንዝጠለመ ዋጋ ጥልመቱ ከቢድ መቕጻዕቲ ክወርዶ እዩ። ይበሎ፣ ወረ መቕጻዕቲ ጠላማት ዝርኢ ኣሽሓት ኣዒንቲ ሃበና። ተጠለምቲ ዝከሓሱ ኸኣ የርእየና። ኣታ ክከሓሱ እዮም፣ ከምቲ ባባ ዓጽማት ጎዛ ኢልዎ ዝበሎ እንድዩ። እንታይ ኢሉ? በላዕ ናቱ፣ ኣታ በላዕ ናቱ፣ ጽጋብን ጥሜቱን ካብ ግራቱ፣ ፍቕርን ዕርክነቱን ካብ እምነቱ፣ ሓጢኣት ዘይሓወሰላ ነዛ ህይወቱ፣ ኣታ ሰብሲ ንዓኻ ፈቱ፣ ኣግፊሑ ክኸፍተልካ ነዛ ቤቱ። በላዕ ናቱ፣ ኣታ በላዕ ናቱ፣ ኣቦይ እዝጊ እውን ንዓኻ ፈቱ፣ ብመንጸፍ ይቀበልካ ናብ ገነቱ፣ ብጽድቂ ዝኽፈሎ ጻምኡ ውዕለቱ ኢልዎ። ስለዚ ጽድቁ ኣብዛ መሬት ከሎ ክንርእዮ ኢና። ሓቅኺ እንዲኺ፣ ምድሪ ዝነገሮ ኣብ ሰማይ ይነግር ከም ዝበሃል፣ ሰብ ከኣ ቤቱ ክፍት ተቢልዎ፣ ኣቦይ እዝጊ ከኣ ገነቱ ክፍት የብለሉ። በል ሕጂ ንስኻ ስራሕካ ስራሕ፣ ኣነ ናብ ሄሉ በጺሐ መጽየ። ኣብ ገዛ ንራኽበና። ቻው። ቻው በል። ቻው። ደሓር ሽዑ ናይ ኩላ ምላ። ሃሎ መብራት። ሃሎ ዓንዳይ፣ ከመይ ሓዲርካ? መብራት ከመይ ሓዲርኪ? ደሓን ዶ ቀኒኺ? እግዚኣብሄር ይመስገን። ኣንታ ዓንዳይ እንታይ ደኣለይ ዝሰምዕ ዘለኹ? እንዳ ዘጋልሲ ከምኡ ገይሮም? እንታይ እሞ ክንብል ኢና፣ ኣንቲ መብራት ሕማቕ ንርእሱ ጽቡቕ ንርእሱ እዩ፣ ሕማቕ መዓልቲ ውዒሎም፣ ንርእሶም ከኣ ገደዶም። እንታይ እዩ ንርእሶም ገደዶም ኢልካኸ? ንርእሶም ደኣ ስማዕ እስኪ፣ እቲ ዘጋል ባርኔጣ፣ እታ ቆርባዕ ሰበይቱ ከኣ ኣርተፊሻል ዶ ክቀያየሩ ይውዕሉ የለውን? ኣያ መብራት፣ ምቕያር ኣርተፊሻልን ቆቢዕን እሞ ንውሽጥኻ የንጽሆ፣ ንገጽካ የብርሆ ኮይኑ፣ እ? ተግባርካ እንተጸበቐ እንደኣሉ ገጽካ ዝጽብቕ። ንስኻኸ እቲ ጽቡቕ ኢድካን እምነትካን ብኸምዚ ክምለሰልካ ከሎስ ሕርር ኩምትር ዶ ኣይትብልን? ኢለ ኢለ እምቦ እንታይ እሞ ጾረይ ኩሉ ነቲ ኩሉ ዝርኢ ፈጣሪ ሂበዮ። እንታይ እሞ ክገብር? እቲ ሓቂ ንሱ እንድዩ። ግን ከኣ ጓሂ ጽቡቕ ኣይኮነን። ዋ፣ ብጓሂ ቅርጽ ክትብል ከለኻ ጥዕና ዝህበካ ዶ መስለካ? ደሓን ደሓን መብራት ኣኻእሎ ሂብኒ ክንዲ ፍረ ኣድሪ እውን ኣይሓዝኩሎምን። ንሓምለ ኣድሪ ትኸውን መግዝኢ ስኢኖም ብጥሜት ፍሕስ እናበሉ ናይ ኩንታል ጣፍ ከም ዘይሃብካ እባ ተኻሒድካ። ኣንቲ መብራት ካብ ኩሉ ዘሕመመኒሲ ናይታ ቦሰሮ ሰበይቲ እያ። እ? ቁራስ ጣይታ ብመሽረፈት ገይራ ሂባሲ፣ ዓንዳይ ጻዕዳ ጣፍ እሞኒ ስለ ዘይለመድካዮ ደኣ ከይሓንቀካ እምበር፣ እንካ እስከ ጠዓሞ ኢላ ምሃባ እዩ ዝገድድ። እውይ፣ ንመን ኣታ? ንዓኻ ንጣይታ ጣፍ መንጸፉ? ኣንቲ ናይቲ ዘጋል ሓውኺ ኸኣ ገድድ። ሓዊ ከይትበለኒ፣ ከመይ ኣብ ሓዊ እቶ? ሕራይ፣ ናይ ዘጋል ከኣ ይገድድ። ዘይለመዶ ጻዕዳ ጣፍ ሂብኪ ክሕነቕ እሞ ብዘይ ዕዳና ክተእትውና ኢሉስ ነዛ ጣይታ ካብዛ ኢደይ ባጓ ኣቢሉስ ኩሉስ ኩሉስ ኣየብላን። ሰሃል ኢለነ፣ ኣታ እንታይ ክትብል? ዝገርም እዩ። ካብ ናይ ክልቲኦም ከኣ ናይታ ላምሰነ ዝወኸነት ጓሎም ይኸፍእ። ኣበይ ዓንዳይ ኣይትሓዝሎም ንድሕነትኩም እዩ። ጣፍ ንዘይለመዶ ስንግ ስንግ ኢሉ ስለ ዝሓንቆ እዩ ኢላ ኣይትውስኽን። ኣንታ ብኹሉ ኩሉ ዲኻ ተጠሊምካ? ኣታ ጻዕዳ ጣፍ ብልዑ ጻዕዳ ጣፍ ክዳኑ ምንባርካሲ ዘንጊዖሞ? ዋይ ኣነ ሓወይ። ደሓን መብራት መስጣ እዚ ኩሉ ሓደ መዓልቲ ኣሎ። እ? ግና በቶም ሓላላት ደቁ ጥራይ ኣይግበሮ። ኣይ፣ ናይ ሓላል ቆልዓ ሃልይዎም ኢኻ። ኮይኑ ተሪፉ እቲ ኣብ ኣሜሪካ ኣትዩ ዘሎ ወዶም እዩ። ኣይ፣ ኣይግበሮ እምበሪ መዓስ ኣሜሪካስ ካብ ሕማቕ ተድሕነካ ኮይና። በል ደሓን፣ ገዛ ምጻእ እስኪ እጽበየካ ኣለኹ። ሕራይ፣ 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 መጻኹ፣ መጻኹ። ሕራይ፣ መጻኹ። ሕራይ፣ ሕራይ፣ ቻው። ዋይ ጉድ። ጋዶ እዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሉ። ዊንቱ። እንታይ ደኣ በይንኺ መጺኺ? ሮቤል ከ ደኣ? መጸና ድዩ እንታይ? ሮቤል እያ በለት። ንሱስ ጓለይ ተዓኹሊሉ ኣብታ ታክሲ ኮፍ ኢሉ ኣሎ። ኢሂ ደኣ እንታይ ኮይኑ? እዚ እንዳ ኣቦይ ዘጋል ዝበሃል ዘሎ ድዩ ሕሚምዎ? ዋላስ ታክሲ እያ ኣሕሚማቶ? እንታይ ናይ እንዳ ኣቦይ ዘጋል ደኣ? እቲ ቱርኪ ዝመላለስ ዝነበረ ዓሚ ሃንደበት ዝሞተ ዓርኩ ሳምሶም እምበር ዘኪሩ። ኢሂ፣ ናቱ ደኣ እንታይ ተረኺቡ? እውይ፣ ኣትገርመኪ እዩ። እቶም ኣዕሩኽቱሲ ከምዛ ንብረት ከምጽኣሎም ከሎ ብርኩ እንዳሰዓሙ ሕግብግብ ይብልዎ ከም ዘይነበሩ ጠሊሞሞ። እንታይ ጠሊሞሞ ኢልካኸ? ኣትብለኪ እንድየ ዘለኹ፣ ከምዛ ኣብ ሳሎን ገዝኡ ተረይዖም ውዕሉ ከም ዘይነበሩ፣ ሕጂ ግን ክሕድ ጥልም ኣቢሎሞ እብለኪ ኣለኹ። ዋእ፣ እሞ እንታይ እዩ እቲ ምኽንያት እኮ እየ ዝብለኪ ዘለኹ። እቲ ምኽንያት ደኣ ጥልመት፣ ብዛዕባ እቲ ዝወሰድዎ ንብረት ገንዘብ እሙናት ስለ ዘይኮኑ። ዋእ፣ እሞ እታ በዓልቲ ቤቱኸ? ንሳ ደኣ እሞ ወሪድዋ እንታይ ትፈልጥ? ከምቲ በዓል ቤታ ዝኣመኖም ኣሚናቶም እያ ነይራ። ሕጂ ክትንቀሳቐስ ምስ ጀመረት እኮ እያ ትፈልጦም ዘላ። ኣቲ ይገርም እኮ እዩ። ኣንቲ ቀደም እኮ ዝብልዎ እዞም ኣቦታትናሲ፣ ዓርክሲ ኣይኮነን ገንዘብ ዝሞቶ ዓርኩ ክበልዕሲ ብገንዘቡ እኮ እዩ ደቂ ዓርኩ ዘምርዖ ነይሩ። በሊ ሎምስ ዝእውደካ ዓርክኻ ሓሚሙ ሆስፒታል እንድሕር ኣትዩ፣ ኣታ ኣምላኽ ኣቦይ በጃኻ፣ በጃኻ ኣፉ ከይከፈተ ውሰደለይ እንዳበልካ ጸሎት እዩ ተጀሚሩ። ዋይ፣ ኣቤት፣ ኣቤት ክደነና። ኣንቲ ገንዘብ ከፊልካ ዶ ገነት ዝእቶ መሲልዎ? ክገርመኪ እዩ፣ በቲ ገንዘብ ኣብዛ ምድሪ ዝፈጠርዎ ግዝያዊ ገነት እምበር ሰኽሩ ኣለዉ። ደሓን ኣጆኺ፣ ግዜ ነዊሕ እምበር መስጣ ኣለዎ። መቕጻዕቲ መስጣ ኸኣ ኣዝዩ ከቢድ። ናይ ብሓቂ። ስምዑ እንደባ፣ ዋይ ኮለል፣ ንዘረባ ዘረባ ምጽኦ እዩ እምበር፣ ናይ ኣቦይ ዓንዳይ እባ እንተ ከመይ ኮይኑ? ኦይ፣ ናይ ኣቦይ ዓንዳይ ስቕ ኢልካ እዩ በጃኺ። ንሶም እኮ ፍታዎም ኣይኮነን እንድዩ። ኣነ ግን ብኢደ ዋንነይ እንዳ ኣቦይ ዘጋል ከይደ ነይረ። እንታይ እሞ ኢሎምኺ? እዋ፣ እንታይ እሞ ክብሉኒ ትጽበዪ? ኪድ ኢለ፣ እንታይ እዩ ጸገምኩም ምስ ኣቦይ ዓንዳይ ከዘራርበኩም እየ ደልየ እንተበልኩም፣ እንዳ ደቦጭኪ እንታይ ትፈልጡልና ስለ ዘለኩም ሕጂ ዘረባ ሰብ ጸጥ ኢልኪ መጺኺ ትዛረብና ይብሉኒ። እቲ ቀደም ዝሓረ። ሕጂ ግን እቶም ንወድኹም ኣብ ዝብጻሕ ዘብጽሑ ሓፍቲ ኣቦ ዶምን ሰናይትን እየ ኢልኪ ዘይትንየትሎም። ኣይ፣ ኢለዮም፣ ኢለዮምን ፈረቓንን። ኣይኮነን ዶ እዞም ንዓመታት ዝሓገዝዎም ኣቦይ ዓንዳይሲ፣ ንሕና ደኣ እሞ ደይ ንሳስ እንታይ መጃሃሪት ኣላትና? እዋ፣ ሕራይ እሞ እንታይ ኢሎምኺ? ግደፊ እባ ናይዚኦምሲ። ወድና ደኣ ብጽፍሩ እኮ እዩ ዝብጻሕ በጺሑ። መን እያ ኣቦ ዶም፣ መን እያ ሰናይት? እንታይ ገበርቲ እዮም ኣይብሉንን? እውይ በጃኺ፣ በጃኺ፣ በጃኺ ሄሉ ከይሞተኪ መልሓስኪ ቀይሪ። ወተኽቲ ገለኺ። ዋይ፣ ኣነ ደኣ እሞ ከምቲ ናቶም ሓደ ክልምኑሉ፣ ሓደ ድማ ክሕድሉ ዝጥቀሙሉ ክልተ መልሓስ ዘይብለይ፣ ሓንቲ እያ መልሓሰይ፣ ንሳ ከኣ እዛ ክብለኪ ዝጸናሕኩ እያ። ወቲ ሰብ እንታይ ይኸውን ኣሎ? በቃ። እንታይ ይኾኑ ኣለዉ? ኣቲ ናቶምስ ደሓን ትብል፣ ናይታ ቀይቃይ መዘናኺ ዝኾነት ጓሎም ዝገበረትኒ ገድል። እንታይ? ንሳ እንታይ ገይራ? ሓደ ግዜ ትዝክርዮ እንዲኺ ተላኢኽና ናብቶም ገዛ ምስ ከድና። ሓደ ቀዳድ ስረ ኮስቱም መኣዘርን ጀልጃል ዝኾነ ረጅን ገይራ ጸኒሓትናስ፣ ንሕና ኸኣ ደንጊጽናስ ከይድና ገዚእና፣ ንስኺ ድማ ካብ ገዛና ዘሎ መላሊእኺ ንገዝኦም ሒዝክላ ክትከዲ። እዋ፣ ኣብ ገዛ ዝነበረ ናተይን ናትክን ወሲኸ ሂበያ ከማንሲ ብሓጎስ ሓኒቓ ክሳብ ትስዕመኒ ኮይና። ዋይ፣ ኣንቲ ንሳ ናታ ገድል ምጽእ ኢላስ፣ ሃይ ሄለን፣ ክዳን ኣሪጉኪ ኣሎ መስለኒ። ሓንቲ ግዜ ጥራይ ተኸዲነ ዝገደፍክዋ ክዳን ኣላ እሞኒ፣ ንዓኣ ከምጸልኪ ኢላስ፣ እትው ኢላስ፣ እታ ንስኺ ዝሃብክያ ጸላም ታይታይ ትድርብየለይን? እውይ ኣነ ውርደት፣ እውይ ውርደት። ኣቲ ብኻዶ ከም ፍራቻ ናይ መኪና እንዳወልዐት ትኸይድ፣ ቀያሕ ኮስቱም እንዳወልዐት ትኸይድ ነበረት ስኢልና ርኢናያ። እውይ! ወደ ብሓቂ ከምኡ ኢላ? ኣቲ፣ ኣንቲ ሰብ ክሓልፈሉ ከሎ ከምኡ እንድዩ። ጥልመትን ካብ ዘዝፈልጥዎ ሰባት ምህዳምን እዩ ዝጅምር። ዝሓለፈሉ ትንፋስ ኣሕለፈ ድበሃል ደኣ እዚ እንድዩ። እወ ኣነ፣ እወ ኣነ ዝሰምዖ ዘይብለይ ኣቲ ንዕናዮ ናበይ ኢኹሞ? ኣነስ ንገዛ እየ፣ ንስኺ? ኣርክበኪ እየ ደሓን። በቃ በሊ ቻው፣ ኣብ ገዛ ንራኸብ። ኣቲ ክተስምዑ እንደለኺ። ቀራብ ስማ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋእ። ወዲ ዓርከይ። ኦ። ኣበይ ኣነ? ሃየ። እታ ዊንታሲ ምሉቕ ኢላ ህኒ ዝነገርኳስ ከይዳ ነዞም ገዛስ ትኩስ ኣቢላትሎም። ከመይ ዘይትትኩሶ? ዋ፣ ኣበይ ዓንዳይ? ኣነ እውን ናይ ባባ ቴሌፎን ኤሪቴል ስለ ዝበለትኒ እምበር ሻዕን ሻዕን ደዊለ እየ ክነግሮ ሓሲበ። ዓሻ ድኾንካ ብለባምካ። ዋ፣ እዚ ሽኦል ኣቦኻ ኸኣ ርኢኻ ኣለኻ፣ ነቲ እኩኡ ተወልደ ብሕሙም ጥንጥን ኢልዎ ክመጽእ። ኣበይ እሞ? እንዳበይ ዘጋል ከመይ ደኣ ዝብኢ ደኣ ዝግልግልግልግል የብሎ እምበር፣ ጽቡቕ ዶ ፈዲምኹም እዮም? ኣንታ ንርእሶም ገደዶም። ኣነ ካብ ዘጋል ዘይተጸበኽዎ ስለ ዝኾነ እምበሪ፣ ከመይ ድለቲ ግዜ? በብዝኸድካዮ፣ በብዝሓለፍካዮ ጥልመት ትሰምዕ። ወይለይ፣ ናይ ሳምሶም ዓርከይ ከ ሰሚዕኹም ዲኹም? መን ሳምሶም እዩ እንታይ? ሳምሶም እቲ ላዕሊ ገዛ ማንዳ። ወይለ፣ እዚ ዓሚ ዝመተ ምስ ደወጭ ንዑናይ ክትበጽሕ ኢልካ ዝወሰድካና? ወወሱ። እሱ ኸ እንታይ ረኸቦ? ዋ፣ በላዕቲ ነብሶም ረኺቦሞ ግዲ። እንታይ ኢኻ ትብል ዘለኻ እንታ? ሓቅኻ፣ ሓቅኻ ርኢኻ፣ ረሃጽ ዓርከይ ትብሎ ትበልዕ እንተሊኻ እኮ ነብስኻ ከም ዝበላዕካ እያ። ዋይ እዛ ኣምላኽ፣ ንሓንቲ ደቂቕ ንሳምሶም ተዝመልሶ ነይሩስ፣ እዞም ካሕዳማት ጠላማት ኣዕሩኽትና ከማን ምረኣናዮም ነይርና። ይመልሶ እንድዩ እሞ፣ ወይለይ፣ ንዝተጠልመ መዋቲ መንፈሱ ይመልሶ እዩ። ከመይ? ከመይ ማለት? ከመይ፣ ከመይ ዶ? ርኢኻ፣ ንጠላም ርኢኻ ኣለኻ፣ ዓጀውጀው እንዳበለ፣ ሃለውለው እንዳበለ መንፈስ ቅዱሱ ከም ዝርሕቕ ይገብሮ። ንመዋእሉ በቲ ዝገበሮ ተግባር በተግ በተግ እንዳበለ እንጀራ ሓጢኣት እንዳበልዐ ከም ዘይቀስን ይገብሮ። እቲ ዕዳ ድማ ርኢኻ ኣለኻ፣ ነቲ ገንዘቡ ለኪምዎ ይጠፍእ። ክላእ፣ ኣነስ ንሓንቲ ደቂቕ ፊት ንፊት ተዘራኽቦም በሃላይ። ኣይትጋገ። ካብ ንሓንቲ ደቂቕ ፊት ንፊት ንመዋእሉ ርኢኻ ኣለኻ፣ ገጽ መዋቲ ስድራ ቤት እናረኣየ ውሽጡ ዝሓቕዮ፣ ዝሳቐዮ፣ ዝቑጽዖ በዝሕ። ኣንስዋ ሓቁኹም። ተፈዊሱ ዘይሓዊ ሕማም ጤሮም እዮም እኳ ዝጓዓዙ። ወረ ናብ ደቆም ዝሓልፍ ሕማቕ ሰብ፣ ርእስኻ ዘድንን ነውሪ ዘሪኦምሎም ይኸዱ። ምዃን ካብ ክትብድል ክትብደል፣ ካብ ገንዘብ ሰብ ክትበልዕ፣ ገንዘብካ ክብላዕ እኳ ይሓይሽ። እወ ዝወደይ፣ በል ንሰይቲ ሳምሶም ከኣኒ ከምኣ ኢልካ ረድኣያ። እወ፣ ኣይትጓሃዪ፣ ኣይትጓሃዪ፣ ኣይትሕመሚ በላ። እቶም ሰብ ክፉእ ግብሪ ርኢኻ፣ ንሳቶም እዮም ነቲ ሕማምን ነቲ ጓህን ተሸኪሞምዎ ዝነብሩ በላ። ይገርመኩም እዩ፣ ናይ ሓደ እንድዩ፣ ንሳ ትፈልጦ 100,000 ናይ ገዛ ሽያጥ ተሪፍካ ስለ ዘሎስ ሃበኒ ተበለቶስ፣ ንሱ ደኣ ንሳምሶም ሂበዮ እንድየ ይብላ። ወይለይ፣ እሞ ናብቲ ባንክ ዘሰጋገርካሉ ወረቐትከ ኣበይ ኣሎ ዘይትብሎ? ኢላቶ። ከምዚ ኢሎም እንዳተኻትዑ ከለዉ፣ ኩሉ ዓርኪ ጠላም ስለ ዘይኮነ፣ እወ። ሓደ ሳምሶም ዝውውዶ ብቸክ ክመልሰላ ኢሉ ምስ መጸ፣ ኣጋጣሚ እዛ ጉዳይ ይፈልጣ ኮይኑ። እወ። ኣቲ ሓሳዊ ሌባ መዳናገሪ ኢሉ ኣየፈድሖን። ኩሉ ሰብ መዓስ ካሕዳም ኮይኑ? እንተኾነ ግን ርኢኻ ኣለኻ፣ ነቲ ክቡርን ነውሪ ዝጽየን ዝነበረ ባህልና፣ ሓደ ክልተ ከምዚኦም ክትርኢ ከለኻ፣ ትሓምም፣ ይሕምመካ። ይሕምመካ። እሱ ዳ ሓቆም። ናበይ ገጽኩም ዳ ኢኹም? ዋእ፣ እጂ ደኣ ደሓን ቀስ ኢለ በዚ መብራት ከኣ ገዛ ክጽበየካ ድያ ኢላ ንቐስ እናበልኩ ክኸይድ። ዋእ፣ እሞ ደሓን ንቓሓውታ ምጽዓነይ ስለ ዘይተርፍስ ኣብ ከለኹም ማላእኩም ንዕና። ኣይ፣ ኣይፋልካን፣ ደሓን ኣብ ቅድሚ ስራሕ ኣይትጽናሕ እንድዩ። ንዓይ ከኣ መንቀሳቐሲ ንቐስ ኢለ ብእግረይ ክኸይድ እየ ደሓን። ሕራይ፣ ሕራይ በሉ ቢዓንዳ። እወ፣ ከይደ ሕራይ፣ ደሓን፣ ሕራይ። ከይደ ደሓን። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተማሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ፣ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተማሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና፣ ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና፣ ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ማማ፣ ከመይ ውዒልኪ? እምበሪ፣ ከመይ ውዒልኪ? እንታይ ደኣ ምሳሕ ትሰርሒ ዘለኺ? ደሓን ዶ ውዒልኪ? ኣንቲ ሄለን ጓለይ። ኣቤት። እዛ ናይ እንዳ ዘጋልን ናይ እንዳ ዓንዳይን ጉዳይሲ፣ ዋላ በይኖም እንተነበሩሲ፣ ናብ ሕጊ ዘውስድ ጫፍ ስኢንክላ? ዋይ፣ ማማ ኸኣ። ኣይኮነን እዚ እንዳ ኣቦይ ዘጋል ውዱእ ጉዳይሲ ብለኪ ኣለኹ። ፖሊስ መእተዊ ኣልቦ ንዝኾነ መእተዊ ፍሒሩ እዩ ሓቂ ዘውጽእ። ግርም፣ እሞ ሃየ ኣብ ሕጊ ጠልጠል ኣብልዮ። ዓንዳይ ገንዘቡ ረክብ። ኣነ ኸኣ ካብ በትርን ቁልፍን ሕማቕ ቃላት ደወጭን ይድሕን። እሞ ክሲ እኮ ክምስረት ኣለዎ ማማ። እቶም ክሲ ዝምስርቱ ከኣ ኣቦይ ዓንዳይ እዮም። ኣቦይ ዓንዳይ ከኣ ኣነ ንፈጣሪ ሂበዮ እየ ኢሎም እዮም። ኣንቲ ንሱ ደኣ ቆራቢ ሰጋዲ ዶ፣ ንነገር ኮለል ክብል ኢሉ እንዳኣሉ እምበር ተበዲሉ እዩ። ኦ፣ ማማ፣ ኣቦይ ዓንዳይ ጥራይ ኣይኮኑን ተበዲሎም ክትፈልጥዮ ዘለኪ። ኣቦ ዶምን ሰናይትን እውን ተኻሒዶም እዮም ክትፈልጢ። ዋይ፣ እንታይ ኣቢሾም? ወዶም ክንዲ ዝወሰዱሎም? በል እሶም ዝብልዎ ሲ፣ ወድና ብጽፍሩ እዩ ከይዱ ክትፈልጢ። እንተ ሓገዘት ከኣ እታ ኣብ ኣሜሪካ ዘላ ጻዕዳ ዓርኩ እያ ሓጊዛቶ እምበር ማንም ኣይሓገዞን እዮም ኢሎምኒ። ዋይ! እቲ ጻዕዳ ቁማል ወዶም ደኣ ብጀካ እታ ጻዕዳ ድኽነትሲ ኣብዚ ኮይኑስ መኣስ እዩ ጻዕዳ ዓርኪ ዝሓዘ? ዋይ! እቲ ጻዕዳ ገንዘብ ደቀይ ከቲ። እሞ እዛ ዝብለኪ ዘለኹ እያ እታ መልሲ ነይራ። ዋይ! ኣቲ ሄለን ጓለይ መልስሉ። ኣነ ኣብዚ ከሎ ንፓስፖርትን ንኻልእ መሳለጥን ዝሃብክዎ ኸ? ዋ፣ በለ መጓሃይ ክኹስኸክ ስምዕኒ። እሶም ዝብሉ ዘለዉሲ እንዳ ደቦጭ ደኣ ሕጂ ማዕረ ሰብና ኮይንና፣ ገንዘብ ኣሜሪካ ክንሕዝ ምስ ጀመርና ዲኹም ክተፍቁርናስ ስድራ ክሰዲዶም እኮ እዮም ኢሎምኒ። ኣይ፣ ኣቲ ሄለን ጓለይ ካባኺ ድዩ ዝወጽእ ዘሎ ዘረባ? ዋላስ ዘጋል ዝመስል ኣብ ውሽጥኺ ዘሎ ሰይጣን እዩ ዝዛረብ ዘሎ? ዋይ፣ ሰይጣን፣ እታ ሰይጣን ሰበይቶም እምበር። ሕጂ እምበኣር ሃፍቲመ ማዕረ ሰበይ ምስ ኮንኩ፣ ኣርተፊሻል ንኣርተፊሻል ምስ ኮንኩስ፣ እታ ኣዴኺ ኣርተፊሻል ክትልምንላ እያ ሰይዳትኪ ትብለኒ? እውይ፣ ተዋሪድኪ መብራት። እውይ፣ ኣቲ፣ እቲ ሓድሽ ጥልፈይን ሓድሽ ሽፎነይን ክህባ ከለኹ ደኣ ናይ መን ኢድን እግርን ድያ ትስዕምን ትሳለምን ነይራ? ሽዑ ደኣ ምሳኺ ነይረ እንድየ ኣነሲ፣ ግን ዘለለየትኪ ይመስለኒ። መን ደኣ ክትብለኒ? ነደይ ማርያም እምበር፣ ነታ ሽም ቀሻ ለተ ማርያም ዝኾነት መብራት ጎንጨ ትሳለም ዝነበረት ኣይትመስልን። እውይ! ሕጂ ኸኣ ለማኒት ኣርተፊሻል ኮይነ? እቲ ቆልዓ እንደሞ ለባምን ጥዑይን ኮነ። ደሓን ማማ፣ ናይ ናትናስ ናትና እዩ፣ ጸገም የብሉን። ስጋን ቤተሰብን ስለ ዝኾኑ ክንጻወሮም ንኽእል ኢና። ኣቢ ዓንዳይ ግን ዝገበርካ ጌርካ ገንዘቦም ክምለሰሎም ኣለዎ። ተረዲኤኪ ኣለኹ ሄለን ጓለይ። ግን ንዕኦም ካብ ሕጊ ጥልጥል ኣቢልካ ኣብ ቤት ማሕቡስ ክኣትዉ ኣለዎም። ደሓን ማማየ፣ ጥልመት ካብ ቤት ማሕቡስ ዝኸፍእ ኣብ ጎረሮኻ ተሸኺሉ ክሓቐካ ዝሓድር ዓጽሚ እዩ። ኣቲ መን እሞ ፍለጦ፣ ለባም እዩ ዝፈልጦ እዚ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኤይ፣ ኣሰይ እዛ ጓለይ ኮፍ ትበሊ። ዋ፣ ኣቱም ኣቦይ ዓንዳይ፣ እንታይ ደኣ ተጸብዩና? እንታይ ትጽቢቱ? ምሽ ንማማ ገዛ ክመጽእ ኢልኩማ ነይርኩም? ወይለይ፣ ቀስ ኢለ ክመጽእ ኢለ እምበሪ፣ ዋላ ሮቤል ስንሀልኪ ታክሲ ገይረ ከብጽሓካስ ኢሉኒ ነይሩ እንድዩ። እንታይ ደኣ ኣቢኹሞ? ታክሲ ዶ ኣለርጅ ትገብረልኩም እያ? ኣነሲ ሰለስተ እግረይ ላምብሬታ ኣብ ታክሲ ካብ ዝስቀልሲ ባዕለይ ብእግረይ ተተይ እንዳበልኩ ክኸይድ ኢለ እሞ፣ ንእግረ መንገደይ ከኣ ነዛ ቦታ ሓደርኪ ክብላ ኣላጊሰ። ከምኡ እየ ደንጉየ። መቸም መልሲ ይጠፍኣኩምኒ። ግን ዋላ ሞባይልኩም እኮ ኤሪተል ኢላትኒ። ዋይ፣ ሞባይል ደኣ ረድዮ ክሰምዓላ እንድያ ቻርጅ ወዲኣ። እዋ፣ ንባዕልኹም ኣብዚ ቻርጅ እንዳመላእኹምሲ ንዓ ረሲዕኩማ። መቸም ራድዮ ምስማዕ እካ ኣይምነወኩምኒ። እወ፣ ኣንቲ ብዚ ረድዮ መዓት ቁም ነገር እንዲ ዘሎ። ኣይ ሓንቲ መስደመም ዛንታ እንደ ክሰምዕ ጸኒሐልኪ። እንታይ ዛንቱ? ኣንቲ ሓንቲ ጓሎም ነህትልኪ ኣብ ደገ ትቕመጥ፣ ንስድርኣ ክሳብ ዘለኹም ትቕመጡሉ ኢላ ዝገዝኣቶ ገዛ እልም ኣቢሎማ ኣንቲ። እዎ! ዋ፣ ሎማዓንቲ እንታይ መዓልቲ ድዩ? መዓልቲ ጥልመት ድዩ? ሙሉእ መዓልቲ እኮ እየ ብዛዕባ ጥልመት ክሰምዕ ውዒለ። ጽንሒ እንተ ክምልኣልኪ ግዳ። ሓራይ እታ ረድዮ እንታይ ኢላ? እቲ ኣቦኣ ነታ ጓሉ በቶም ዘይምሱል መሲላ ነህትልኪ ዘዕበየቶም፣ ዘምሃረቶም፣ ዘመርዓወቶም ኣሕዋታ ተደፋፊኡ ነህልኪ ጥልም ኣቢልዋ ኣንቲ። ዋ፣ እንታይ ክረክብ? ዳሕራይ ከ ንሳቶም ዶ ክድሕንዎ ኮይኖም? መሲልዎ፣ ሳንቲም ኣይሓገዘትንን፣ ባዕለይ ዘስራሕክዎ ኢሉ ክሒድዋ። ንሳ ኸኣ ዝነበራ ፍቕሪ ስድራ ቤታን ኣሕዋታን ከሲራ፣ ጓሂ ተሰኪማ ናብታ ወጻኢ ከይዳ ምሽክነይቲ። እዊ ኣነ ዘመነ ካሒዳ። ሓቆም እንድዮም ደኣ ጽቡቕ ዝገበረ ጽቡቕ እንተዝፍደስ ብዕራይ ድቋ ምሰተየ ክብሉ። ካብ ናብራ ብዕራይ ናብ ናብራ ሰብ ዝቐየረት ህይወቶም ዘመቀረትሎምሲ ህይወታ ክጽይቑላ? ክምልኣልኪ እንደ ግዳ። ብዝኾነ ወዮቲ ሰበይቱን ኣብ ዓዲ እዝግሄራ ዘሕለፈ ሰብኣይ ንባዕሉ ሞት መጽያቶ ወረደ ደይበ ምስ ተባህለ፣ ዋ፣ እቶም ደቁ ኸኣ ብዛዕባ ምቅሊት ናይቲ ገዛ ኣብ ዓይኖም ክዘውርን ከኹድድን ጀመረ። ዕዝር ይበል። ዋ፣ ሓቃ እንዳ ደኣ ወኸርያ ከምዚ ምስ ረኸበት እንድያ ንሰብሲ ሞት እኳ ክንእሶ ዝበለት። ነዚስ ሞት እኳ ክንእሶ። ሓቅኺ፣ መወዳእትኡ ኣብ ነብሰይ ጸውዑለይ። ነብሰይ ብጓለይ ትኽሰስ ኣላ ብምባል፣ ገዛ ገዛ ጓለይ እዩ፣ ምለሱላ፣ ገዝኣ ምለሱላ ኢሉ ተላብዩ ዓሪፉ ንብለኪ። እዛ ዛንታ ስሒባትኒ እየ፣ ካብዚኣ ኣላጊሰ ክሰምዓ ጸኒሐ። እውይ፣ ንርጉም ሰብሲ ከምኣ ድያ። ምስ ሞት ምስ ተፋጠጥካ ክዳን ኣምላኽ ምውጣጥ እሞ ደየጽድቕ። ብዝኾነ ነታ ጓል ገዛኣ ተመሊስላ ዶ? ዋ፣ ኣንቲ ለበዋ ዶ ስገር እዩ። ተመሊስላ ወ፣ ግን ኣይተሓጎሰትን። ዋ፣ ተኾይነ ኢላ። ገዛኣ ተተመሊስላ ዳ እንተኾይና ዘይተሓጎሰት? ዋ፣ ኣቦይሲ ሓቂ ምዝራቡ ዘይተርፎስ ከሎ ኸውን ነይርዎ። ኣነ ምስ ኣቦይ ምተዓረቕኩ፣ ዝገብሮ ኸኣ ኣይምሰኣንኩን ኢላ ጓለይ። ኣብዚኣስ ሓቃ እያ። እንታይ እሞ ገበር? ሰብ እኮ እዩ ደንቂሩ ካብ ንፍቕሪ ንገንዘብ ዘምልኽ ዘሎ። ዝገርም፣ ስስዐ ብስስዐ ዝኣክል ርኢኺ ኣለኺ ዓይኖም ምስ ዓወሩ። እምበሪ ፍቕሪ ደኣ ንገንዘብ ከም ዝፈጥሮ እንዲ ዘይስቆሮም ኮይኑ። ፍቕሪ እኮ እዩ ንገንዘብ ዝፈጥሮ። እወ፣ ብዝኾነ ነዛ ዛንታ ዝሰምዐ ከማይ ጸባ ሰትን ሕጎስን እመሃርን ኣሎ። እንታይ ደኣ ከምኡ እዩ? ግና ክትብደል ከለኻ ክትሕይል እዩ ዘለካ። እወ፣ ምሕማምን ምጉሃይን ክልተ ክሳራ እዩ። እወ፣ ናብ ኣምላኽ ምግዳፍ እኮ ውዒሉ ሓዲሩ ልብኻ ዘረስርስ እዩ። ገንዘብ ሰብ ዝበላዕኻ እኮ ድቃስ የብሉ። ከመይ ቢሉ ክድቅስ? ከመይ ኢሉ ክድቅስ? ከመይ ኢሉ ክድቅስ? በሉ ባባ ዓንዳይ። እወ። ኣነ ክቕጽል እየ፣ ንስኹም ንገዛ ሕለፉ። ግን ምስ ሓደ ወዲ ርእየያ፣ ምስ ሓንቲ ጓል ርእየያ ዝበሃል ዘረባ የለን። ኣይረኣኹምን ኣይሰማዕኹም። ቃል ትኾነኒ። በሊ ንስኺ ኸኣ። ምስ ሓንቲ ዶና ነይሩ፣ ምስ ሓንቲ ችክስ ነይሩ ከይትብሊ። ኣይብልኒ። በቃ፣ ሕራይ፣ ኣብ ገዛ ንራኸብ። ስማዕ ዓንዳይ፣ እወ። እዚ ጉዳይ ንስኻ ሸለል እንተበልካዮ ንዓና ግን ድቃስ ከሊእና ዘሎ። ኣዶ ቦጭ ሃንደበት ህሩግ ክብሎ ይኽእል እዩ። ስለዚ ንስኻ ክትከስስ እዩ ዘለካ። እዚ ናይ ሕጊ ጉዳይ ከኣ ንሄለን ግደፎ። ኣነ ነግረኩም ኣለኹ። ዋላ ኣስናንካ ክንመልሰልካ እንተበልኩም እውን ሕራይ ምለሱለይ ኣይብለኩምን እየ። ካብ መን? ካብ ገዛይ ክቕበል? ካብ መን ክቕበል? ዋይ፣ ዓንዳይ፣ ስምዓና እንዶ ጥራይ። ዋ፣ ኣስናንካ ቀደም ኣዕሪኻ ነርካ ተትኸውን፣ ሕጂ ብሩህ ሰሓቕ ምረኣና። ስምዑ ደኣ ሓንሳብ። ንቐድም ንሓደ ጠላም ኣብ ቅድመይ ዘጋጥሞ ከዕልለኩም እሞ ብድሕሪኡ ንቕጽላ። ሕራይ ሮቤል ወደይ፣ ወሸለኹም ጌርካ ነዞም ሸራፋት ኣስናንካ ኣሪእኻ ኣለኻ፣ ከምኡ መስሓቕ እናብጻኻ ኣዘናጊዕኻና። እወ፣ እቲ ወዲ ክራር ይጻወት እዩ፣ ክራሪስት እዩ። ምስ ካልኦት ብምዃን ንሓደ ወዲ ጸጋይ ዝበሃል ኣብ ውራዩ ይሕግዘልኩም። ምትሕግጋዝ ደኣ ባህልና እንድዩ እንታ ሮቤል ወደይ። ብፍላይ ኣብ ግዜ ውራይ ኢደይ ኢድካ ኢሉ እዩ ዝስራሕ ዝነበረ። ወ፣ ሽዑ እቲ በዓል ውራይ እዚኤን እተን ብጥረ ገንዘብ ዘውጻኹመን፣ እዘን 3,000 ናቕፋ ኸኣ ንሻሂኹም ኢሉ ይህቦም። ጽቡቕ ገበረ። ናይ 10 20 ሽሕ ሸፊነልካ ደኣ ክልተ ሰለስተ ሽሕ ደኣ ናይ ሻሂኻ ኢልካ ዘይወሃብ ዶ ኮይኑ? ኣንጭዐካ ሮቤል ሓወይ። ዋ፣ ንሓው መሓዘይ ዘጋጠሞ ዶ ክጠፍኣኒ ኮይኑ? ባዕለይ ክምልኣልኩም። ዋይ፣ እዛ ጉዳይ ደኣ ዋላ ንፈልጣ እንዴ? ካብ ጀመርክያ ደሓን ትቕጽል እያ። ጉዳይ ሃይለ እቲ ባርባር መዓሉ ዝገበራ እንዲ። እዋ፣ ብድሕሪ እዚ ሃይለ ነተን 3,000 ተቐቢሉ ኣብ ክንዲ ነቶም መተሓጋገዝቱ ዝመቕሎም ንሓደ ሰብ ኣቐምጠለይ ኢሉ ህቦ። ብድሕሪኡ ሓደ መዓልቲ ሃይለ ምስ ካልኣዩ ካብቶም ሓገዝቱ ማለት እዩ ኣብ መንገዲ እንዳኸደ ከሎ ምስ ወዲ ጸጋይ ፊት ንፊት ይራኸቡ። ምስ ሓቂ ፊት ንፊት ተጋጢምካ መሬት ተፋጠጥ ኮይና ጥራይ ከይትብለኒ። እወ፣ እቲ ገንዘብ ከም ዝተዋህቡ ዘይፈለጠ፣ ኢታ ወዲ ጸጋይ፣ እንታይ ደኣ ምሽ ገንዘብ ክርእየልኩም ኢልካና ኔርካ? ተወሓሒድካ ድዩ ኮይኑ? ደሓን ኣይትሰከፍ ኢኻ ከምኡ ተኾይኑ ኢሉ ተዛሪቡ። ወዲ ጸጋይ ሽዑ ስንብድ ኢሉ፣ ዋእ ስማዕ እንዳ ሃይለ፣ ሃቦም ኢለ ምሽ በቃ ኣይሃብካዮም እንዲኻ ተበሎ። መዓስ ሂብካኒ ኢሉስ ክሕድ። እንታይ? ቃል ብቃላስ ኣይሃብካንን ኢልዎ? በዚ ዝተላዕለ ክንደይ ታዕታዕ ኮይኑ። ወዲ ጸጋይ ሓሪቑ፣ ዝሕዞን ዝጭብጦን ጠፊኡ። ክንዲ ሓጎሰይ ዘይኣኽላ በዘን ዘይጠቕማ ገንዘብ ምስዞም ገበርቲ ጽቡቐይሲ ከተባእሰኒ ኢሉ ጉህዩ። ኣብ ከምዚ ቆይቂ ከለዉ ድማ እቲ 3,000 ሓዘለይ ዝተባህለ ሰብ ሕውስ ኢልዎም። በዚ መጺኡ ከይተባህለ፣ ሃይለ፣ ሃይለ፣ እንካ በል እተን 3,000ካ ኣብ ዕዳ ከይተእትወኒ ኢሉ ሂብዎ። ኣድዮ፣ በሉ ሓቅስ ከምዚ እዩ መንገዳ፣ ብትመጾ ኣይትፍለጥን እያ። ዋ፣ ተቓላዕ ኢልዎ ኸኣ እምበር። ናይ መዓስ ሂበካ? ኣነ ኣበይ ሂበካ? መዓስ ረኺበካ? ኢሉ ሓቲትዎ። ምሽ ወዲ ጸጋይ 3,000 ምስ ሃበካ፣ ኣብ ባር ጸሓይ በርቂ መጺኻ ሓዘለይ ኢልካኒ ኢልዎ። ነዚ እውን ተጋጊኻ። ንዓይ ወዲ ጸጋይ ኣይሃበንን፣ ኣነ ኸኣ ንዓኻ ሓዘለይ ኣይበልኩኻን ኢሉ ክሕድ። ወይ እቲ ወዲ ድማ ንሃይለ፣ ወዲ ጸጋይ ተን ገንዘብ ክበካ ከሎ ስለ ዝረኣኽዎ፣ እዘን ገንዘብ እዚኤን ናይ ወዲ ጸጋይ እየን ኢሉ መሊስሉ ብሎ። ረእዩ በሉ፣ ገንዘብ ሓላል እንተስ ብጥረ ገንዘብ፣ እንተስ ብመቕጻዕቲ ኣምላኽ እዩ ዝመልስን ዝኽሕስን። እሞኸ እንተን ኣሽኪዑ ክወስደን ዝሓሰበ 3,000 ጨደ ኮይኑ? ጽንዑ ደኣ፣ ወዮ ወዲ ጸጋይ ነተን ገንዘብ ትቕብል ኣቢሉ፣ ሃይለ፣ ንዓኻ ካልእ መዓልቲ ክበካ እየ። እዘን ገንዘብ ግን ነቶም ዝሓገዙኒ ይኹን ኢሉ ነቲ ብጎሮ ዝሓተተ ቅኑዕ ሰብ ሂብዎ ንብለኩም። እወ፣ ኣነ ኸኣ ከምኡ ስለ ዝኾነ እየ ኩሉ ናብ ኣምላኸይ ገዲፈዮ። እቲ ገንዘበይ ዝወሰደ ኸኣ ብመንገዱ ኣምላኽ ክመልሰሉ እዩ። ዓንዳይ ከምኡ ይትበል። ዋ፣ ዘጋል ከምኡ እንተገበረ፣ እቲ ዝፈልጦ ዘይብሉ ሕያዋይ ወዱኸ እናተዓንቀፈ ክነብር? እሞ እንታይ ኢና ክንገብር? ንኣበዶም ንድውለሉ። ኣረዲእካ ገንዘብ ዓንዳይ ከም ዝኽፈል ግበር ንብሎ። ዋ፣ መብራት፣ ንሕና ዝሓመምናዮ ከይኣክልሲ፣ ነቶም ገበርቲ ሰናየይ ከኣ ንበልካ በዓል ሰናይትን ኣበዶምን ክነሕምሞም? እወ፣ ሓቂ ኣላ ማማ፣ ዝሃብካዮ ጥልመት ኮይኑ እንተተመሊስካ፣ ናብ ልቓሕ ክትቅይሮ ኣለካ። ኣታ፣ ኣበዶም ወደይ እንዲ ደኣ ደዊሉ። ኣቲ ንዝክሮ ምህላውና እኳ እዩ ነብሱ ነጊርዎ። ከምኡ እንዲ ሕያዋይ እኮ ካብ መንገዲ ዓወት ኣይርሕቕን እዩ። ተቐበል እየ ደኣ። ሓቅኻ፣ ሓቅኻ ዓንዳይ ሓወይ። ሃሎ፣ ሃሎ ኣበዶም ወደይ። መርሓባ ማማ፣ ከመይ ውዒልኪ? ከመይ ከ ቀኒኹም? ክንደይ እኳ ንሕናሲ፣ ንስኻትኩም ከ ከመይ ኣለኹም? ደሓን ዲኹም? ሓፍትኻ ከ ከመይ ኣላ? ደሓን እያ። በይንኺ ዲኺ? ባባ ኣሎ ምሳኺ? ዋይ፣ ባባኻስ ገይሹ እዩ ዘሎ። ግና ኣሕዋትካ ኣለዉ፣ ኣቦኻ ዓንዳይ ከኣ ኣሎ። እዋእ፣ እሞ ጽቡቕ። ባባ ደኣ ናበይ ገይሹ? ባባኻ ደኣ ንዓዲ ገይሹ። እቲ ሓድሽ ናብ ዓዲ ዝኣቲ ጽርግያን ዝስራሕ ዲጋን ስለ ዘሎስ ብዛዕባኡ ክመያየጥ ከይዱ። እዋእ፣ ከምኡ ሓሲቦም? እወ፣ ሓላፊ ልምዓት ዓዲ እንዲኻ ኣቦኻ። ምረጽ ምረጽ ምስ ኮነሲ ደቦጭ ደቦጭ ኮይኑ። ተረዲኤኪ ማማ። በሊ ከይትስንብዲ። ክሳብ ነሳልጥ ከይነገርናኩም ቀኒና እምበር፣ ወደቦይ ዘጋል። ወዲ ዘጋል? እወ፣ ወደቦይ ዘጋል ዓሪፉ ኣሎ። ሬሳ ጽባሕ ሰናይ ሒዛ ትመጽእ እያ። ሎሚ ኣርድእዎም። ወዲ ዘጋል ዓሪፉ? ወዲ ዘጋል ዓሪፉ? ዓሪፉ። ወይ። እወ፣ ብስድርኡ ኣይተሓጎሰን። ዋላ እውን እዛ ወርሒ ኣይጠዓየን ቀንዩ። እዋይ፣ ኣታ ዘይነዚ ቆልዓ ክልኩም ኢሎም እዮም እምበር ካልእ መኣስ ነይርዎም። ወይ ኣነ ወደይ፣ ወይ ኣነ ወደይ፣ ወይ ኣነ ወደይ። ወይ ኣነ ወደይ፣ ወይ ኣነ ኣቦ ዶ፣ ወደይ። ደሓን ደሓር ዶ ወላ ናይ ምሸት ዶ ጽንሕ ኢልካ ትደውል? ሄለን ዲኺ? እወ፣ ሄለን እየ። ተረዲኤኪ። ጽባሕ ሰዓት 10 እየ ክኣቱ። ሕራይ፣ ሕራይ፣ ሰሚዐካ። ውይ። ኣቲ ማማ በጃኺ ኣጆኺ፣ ዋእ። ርኢኹም? ዋጋ ጥልመት ክሕደት እዚ እዩ። መቕጻዕትኻ ድማ በቲ ጥዑይን ከዋኒኻን እያ ትመጸካ። እዋ፣ ኣታ እንታይ ይበሃል እዚ? እንታይ ይስማዕ እዚ? ከመይ ዝኣመሰለ ወድስ ብንቁስ ኢሉ? ሮቤል፣ ኣምላኽ እኮ ንዓኻ ኣይኮነን ዝወስደካ። ንዓኻ ክቐጽዕ ግን ዘሕምመካ እዩ ዘልዕል። እታ ሓቆም ከኣ ኣቦይሲ፣ ንርጉም ወላድስ ብውላዱ እዩ ዝቐጽዖ ዝብል ዝነበረ። ከምኡስ ኮነ እንድያ ደኣ ምኒ ሓንከሽ ርኢኺ። ዘይሰማዕክን ኣእዛን ሕጂ ስምዓ፣ ዘይረኣኽን ኣዕንቲ ሎሚ ጽንዓ። ኣስተውዕላ ናይዚ ቆልዓ ወጽዓ፣ ከምዛ ዘይነበረት ተገዲዓ፣ ትካቦ ክትጽበ መንገዲ ኣርብዓ፣ ጽጋብ ምስ ረኣየት ጥሜት ረሲዓ፣ ብጥልመት እንደሞ ሕልፈት ጸዊዓ። ለኪማቶ ደኣ እምበር ነዚ ጭርቅዕ ቆልዓ፣ እዝጊ ርኢና ነይሩ ቃጻጽዓ ዝበለት። እዋይ እወይ፣ እንዳ ውዓሎም ንእንዳ ሰመረ ልክዕ ከምዛ ንዓኻ ዝገበሩኻ ምስ ገበሮም፣ ነቲ ሕንሳስ ዝደወዶም ምንቁስ ምስ ኣበሎም እንድያ ከምኡ ዝበለት። ስለዚ መብራት ሓብተይ፣ ከምዚ ርእዮ ብርእዮ መቕጻዕቲ ስለ ዘየለ፣ እተን ገንዘብ፣ እተን 10,000 ንመሕዘኒኦም ክኾና ንዕኦም ሓዲገን ኣለኹ፣ ንዕኦም ሃብዮም። ኣማን ብኣማን፣ ርእዮ ብርእዮ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም።